ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ምሉእ ትሕዝቶ ቃለ መጠይቕ ፕሬዚደንት ኢሳያስ ኣፈወርቂ ኣብ ስዑዲ ዓረብ ሒዘልኩም መጺአ ኣለኹ። ሰናይ ምክትታል። ክቡር ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ሰሙን ኣብ ሪያድ ኣብ ዝተቓንዐ ቀዳማይ ዋዕላ ስዑዲ ዓረብን ኣፍሪቃን ኣብ ዝተሳተፈሉ፣ ምስ ወራስ ዓራት ንግስነት ስዑዲ ዓረብን ካልኦት ላዕለዎት ሰበ ስልጣን ስዑድን ምስ ሓያሎ መራሕቲ ኣፍሪቃን ርክባት ኣካይዱ ነይሩ። ብዛዕባ እቲ ዋዕላን ዝነበረ ርክባትን ብዝምልከት፣ ወኪል ሚኒስትሪ ዜና ብ13 ሕዳር ኣብ ሪያድ ብቋንቋ ዓረብ ዘካየዶ ቃለ መጠይቕ ብትግርኛ ተተርጒሙ ኣሎ። ኣብዚ ቃለ መጠይቕ ፕሬዚደንት ኢሳያስ ዋዕላ ንግስነት ስዑዲ ዓረብን ኣፍሪቃን ኣብ ሓበራዊ ምትሕግጋዝን ሽርክነትን ዘለዎ ግደ፣ ዝምድና ኤርትራን ስዑዲ ዓረብን ንቕድሚት ንምድራኽ ዝተላዕሉ ኣርእስታትን ዝተበጽሑ ስምምዓትን፣ ኣብ ምውሓስ ጸጥታን ርግኣትን ቀይሕ ባሕሪ፣ ጸጋታቱ ንምምዝማዝ ምስ ሃገራት ቀይሕ ባሕሪን ክህሉ ዘለዎ ምውህሃድን ምስ ዝተፈላለዩ መራሕቲ ሃገራት ኣፍሪቃ ብዛዕባ ዝተገብረ ርክባትን ትሕዝትኡን ኣመልኪቱ ዝርዝር ኣቕሪቡ ኣሎ። ምሉእ ትሕዝቶ ናይቲ ብትግርኛ ዝተተርጎመ ቃለ መጠይቕ ይስዕብ። ክቡር ፕሬዚደንት፣ ዋዕላ ንግስነት ስዑዲ ዓረብን ኣህጉር ኣፍሪቃን ሓባራዊ ምትሕግጋዝን ሽርክነትን ኣብ ምፍጣር ዘለዎ ግደ ከመይ ትሪኦ? ምስዚ ዘሎ ዞባውን ኣህጉራውን ኩነታት ኣገዳስነት ናይ ከምዚ ዓይነታት ዋዕላታት ርዱእ እዩ። እዚ ሕጂ ዝተኻየደ ናይ መራሕቲ ዋዕላ ብትሕዝትኡ ካብቲ ቅድሚኡ ዝነበረ ዋዕላታት ዝተፈለየ እዩ። ንሓልፎ ዘለና ዞባውን ኣህጉራውን ኩነታት ኣብ ግምት ብምእታው፣ ኣብ ዝተፈላለየ መዳያት ምትሕግጋዝ፣ ሽርክነትን ምምልላእን ንምርግጋጽ ኣብ እዋኑ ዝቐረበ ዕድመ እዩ ነይሩ ክበሃል ይከኣል። ንግስነት ስዑዲ ዓረብ ዘለዋ ጸጋታት ቀሊል ኣይኮነን። ጸጋታታ ኣብ ዞባውን ኣህጉራውን መቐይሮ ተራ ክህልዎን ንዕቤት ቁጠባ ካልኦት ሃገራት ክድርኽን እንተኾይኑ፣ ዝሰፍሐ ባይታ ክፍጠረሉ የድሊ። ኣፍሪቃ እውን ገዚፍ ባህርያዊ ጸጋታት፣ ማለት 60 ሚእታዊት ካብ ጸጋታት ዓለም እትውንን ኣዝያ ሃብታም ኣህጉር እያ። ይኹን እምበር፣ ገና ኣብ ቅልውላውን ሽግርን ትነብር ዘላ እያ። ኣፍሪቃ 1.2 ቢልዮን ህዝቢ ዝነብረላ ኣህጉር ከም ምዃና መጠን፣ ዋላ እኳ ንግዜኡ ብድሆታት እንተለዋ፣ ንመጻኢ ገዚፍ ዕቑር ዕድላት ኣለዋ። ነዚ ኣብ ኣፍሪቃ ዘሎ ዘይርጉእ ኩነታትን ህውከትን ቅልውላውን ከይፈታሕካ ግን ልምዓት ክህሉ ኣይክእልን። ህዝብታት ኣፍሪቃ ብሰንኪ ብልሽውናን ዝምታን መራሕቱን ምትእትታው ናይ ወጻኢ ሓይልታትን ጸጋታቱ ከይጥቀም ዓቢ ብድሆ ኮይንዎ ኣሎ። ነዚ ክልተ ረቋሒታት ኣብ ግምት ብምእታው ክፍጠር ዝኽእል ሽርክነትን ምምልላእን ዓቢ ትርጉም ኣለዎ። ንግስነት ስዑዲ ዓረብ ንህልው ኩነታት ኣፍሪቃ ኣብ ምልዋጥ ኣበርክቶ እንተገይራ፣ ኣብ ዓበይቲ ፕሮጀክትታት ልምዓት ክትሳተፍ እንተኽኢላ፣ ካብዚ ገዚፍ ዕቑር ጸጋታት ኣፍሪቃ ክትጥቀሞ ዕድል ክህልዋ እዩ። ነዚ ጸጋታት እዚ ንምምዝማዝ ከኣ ኣቐዲምካ ሓደ ንጹር መካኒዝም ምፍጣር የድሊ። ንግስነት ስዑዲ ዓረብ ዓቕምታታ ንምውፋር ቅድም ቀዳድም ኣህጉር ኣፍሪቃን ህዝባን ጸጋታቱ ክጥቀመሉ ዝኽእል ዕድል ኣብ ምፍጣርን ንመጻኢ ወለዶ ምቹእ ሃዋህው ኣብ ምጥጣሕን ኣበርክቶ ክትገብር ኣለዋ። ሽርክነታዊ ምምልላእ ኣፍሪቃን ስዑዲ ዓረብን በዚ መንጽር እዚ ርኢኻ ኣዝዩ ኣገዳሲ እዩ። ኣብ ኩሉ መዳያት ንጹር ውጥናትን ስትራቴጅን ዕላማን ከኣ የድልዮ። ኣብ ዝርዝራት ናይቲ ዋዕላ ከይኣተና፣ እዚ ዝተኻየደ ዋዕላ ናይ መጀመርታ ስጉምቲ እዩ። ክቕጽል እንተኾይኑ፣ ግብራዊ ስጉምትታትን ተወሳኺ ርክባትን ምምኽኻርን የድልዮ። ፈለማ ንሓፈሻዊ ርእይቶ ኣፍሪቃ ምስማርን ዓቕምታቱ ድሉው ምግባርን የድሊ። ንግስነት ስዑዲ ዓረብ ድማ ናብ ግብራዊ ስራሕ ዘሰጋግር ብግሉጽነት ዝልለ መካኒዝም የድልያ። በዚ ኩሉ ዝተገልጸ ምኽንያታት፣ እቲ ዋዕላ ኣብ እዋኑ ዝመጸ ኮይኑ፣ ኣብ መንጎ ንግስነት ስዑዲ ዓረብን ኣፍሪቃን በብዞባታቱን ዞባዊ ውድባቱን ርክባትን ምምኽኻርን ግድን ክቕጽል ኣለዎ። በዚ ድማ ነዚ ህልው ብድሆታት ሰጊርካ ናብ ዝዓበየ ምትሕግጋዝ ዘሰጋግር መካኒዝም ክፍጠር ይኽእል። ክቡር ፕሬዚደንት፣ ኣብ ጉዳይ ዝምድና ኤርትራን ስዑዲ ዓረብን ክንምለስ፣ ምስ ወራስ ዓራት ስዑድን ካልኦት ሚኒስተራት ንግስነት ስዑድን ርክባት ተኻይዱ ነይሩ። ኣብቲ ርክብ እንታይ ኣርእስታት ተላዒሎም? ዝምድና ኤርትራን ስዑድን ንቕድሚት ንምድራኽን ኣብ መንጎ ክልቲኣን ሃገራት ናይ ምትሕግጋዝ ሽርክነታዊ መደባት ኣብ ምንጣፍንከ ክሳብ ክንደይ ኣገዳሲ ነይሩ? ብሰፊሑ ክንሪኦ ዘለና እዩ። ኣብ መደባት ልምዓት ኣፍሪቃ ናይ ንግስነት ስዑዲ ዓረብ ኣበርክቶ እንተ ደኣ ኣሎ፣ ኣብ መንጎ ስዑዲ ዓረብን ዞባናን እውን ባህርያውን ሃናጽን ዝምድና ክህሉ ግድን እዩ። ንሕና ኣብዚ ጉዳይ እዚ ስትራቴጂካዊ መረዳእታ ኣሎና። ሕጂ ምስዚ ዋዕላ መራሕቲ ኣፍሪቃን ስዑዲ ዓረብን ዝመጸ ኣይኮነን። ኣብ መንጎ ኤርትራን ስዑዲ ዓረብን ጂኦግራፊያዊ ክሊ ናይል፣ ቀርኒ ኣፍሪቃ፣ ቀይሕ ባሕርን ወሽመጥ ዓረብን ዝፈጠሮ ናይ ቀረባ ርክባት ኣሎ። ክልተኣዊ ዝምድና፣ ምትሕግጋዝን ሽርክነትን ኤርትራን ስዑዲ ዓረብን ኣብ ክሊ እዚ ጂኦግራፊያዊ ክውንነት እዩ ዝረአ። እንተኾነ፣ ብዛዕባ ልምዓት፣ ትሕተ ቅርጺ፣ ዕደና፣ ጸዓት፣ ማይ፣ ቱሪዝም፣ ካልእን ናይ ምትሕግጋዝ መዳያት ክንዛረብ እንተ ደኣ ኮይኑ፣ ቅድም ቀዳድም እዚ ዞባ እዚ ርግኣት ክረክብ ኣለዎ። ምስ ካልኦት ምምላእ ክህሉ፣ ኣብ ነንሕድሕዱ ዝተሓጋገዝን ዝደጋገፍን ርጉእ ዞባ ክኸውን ኣለዎ። ስትራቴጂካዊ ኣገዳስነት ዞባና ርዱእ እዩ። ሰፊሕ ሽርክነትን ምምላእን ንምርግጋጽ ዘኽእለና ኣህጉራዊ ማያዊ መስመርን ግዙፍ ዓቕምታትን ኣሎና። ኣብዚ ናብ ሓድሽ ዓለማዊ ስርዓት ንምስግጋር ኣብ ቀራና መንገዲ በጺሕናሉ ዘለና እዋን፣ ኣፍሪቃ ጸጋታታ ተጠቂማ ኣብ ዓለማዊ ቁጠባ ኣበርክቶ ክትገብር እንተ ደኣ ኮይና፣ ግድን ካብ ታህሚሽ ክትወጽእ ኣለዋ። ኣብዚ መዳይ እዚ ኣብ መንጎ ኤርትራን ስዑዲ ዓረብን ብሓደ ወገን፣ ኣብ መንጎ ስዑዲ ዓረብን ከም መራኺ ቀለቤት ኣፍሪቃን ማእከላይ ምብራቕን ዘገልግል ዞባናን ድማ በቲ ካልእ ዝትግበር መደባት ፍሉይ ኣገዳስነት ኣለዎ። ዝምድና ኤርትራን ስዑድ ዓረብን ጂኦግራፊያውን ሓባራዊ ታሪኽን ዝመሰረቱ እዩ። ክልቲአን ሃገራት ኣብ ዝተፈላለየ ጽላታት ዝውንንኦ ዓቕምታትን ጸጋታትን ኣብ ግምት ምእታው ከኣ ኣብ ውሽጢ ዞባ ክግበር ዝኽእል ሰፊሕ ናይ ወፍርታትን ቁጠባን ምትሕግጋዝ ክንውስን ኣለና። ንልምዓት ዝምችእ ሃዋህው ንምፍጣርን ንዘሎ ጸገማት ንምፍታሕን ኣብ ጸጥታዊ መዳይ እውን ክንተሓጋገዝ ኣሎና። ኣብ ኩለንተን ነዚ ዞባ ዘቑማ ሃገራት ርግኣት እንተዘይተፈጢሩ ብዛዕባ ልምዓት ክንዛረብ ዝከኣል ኣይኮነን። ምስ ስዑድ ዓረብ ዘለና ሽርክነት ነዚ ኣብ ግምት ዘእተወ እዩ። ዕቱብነትን ድልውነትን ድማ ኣሎ። ምስ ወራሲ ዓራትን ካልኦት ሰበ ስልጣን ስዑድን ዝገበርናዮ ርክባት ኣብዚ ጉዳይ እዚ ዝቐንዐ እዩ ነይሩ። ሓድሽ ኣይኮነን። መቐጸልታ ናይቲ ብደረጃ ዞባ ስትራቴጂያዊ ዕላማታት ንምትግባር ዘኽእል ምቹእ ሃዋህው ንምፍጣር እንገብሮ ምምኽኻር እዩ። ንኤርትራን ስዑድ ዓረብን ዘዳውብ ቀይሕ ባሕሪ ኣገዳሲ ማያዊ መስመር ዓለምና እዩ። ጸጥታን ርግኣትን ቀይሕ ባሕሪ ንምውሓስን ጸጋታቱ ንምምዝማዝን ምስ ሃገራት ቀይሕ ባሕሪ ክህሉ ዘለዎ ምውሃድ ብዝምልከት ርእይቶ መንግስቲ ኤርትራ እንታይ እዩ? ኣብ ክልተ ኣቐዲመ ዝገለጽክዎ ዝረአ እዩ። ነዚ ዞባ ዘቑሙ ኣርባዕተ ረቋሒታት ነናቶም ፍሉይነት ኣለዎም። ገማግም ናይል እንተወሲድና ብርክት ዝበላ ሃገራት ዝሓቖፈ እዩ። እዘን ሃገራት እዚአን ከወሃህደን ዝኽእል ስትራቴጂካዊ ዕላማታት ክህልወን ኣለዎ። ልምዓታዊ ፕሮጀክትታት ንምትግባር ኣብ መንጎአን ስምምዕ ክህሉ ይግባእ። ሃገራት ቀርኒ ኣፍሪቃ እውን ብተመሳሳሊ። ንቀይሕ ባሕሪ ብዝምልከት ንሕና ቅድሚ ሓያሎ ዓመታት እማመና ኣቕሪብና ነርና። እቲ እማመ ኣብ ክውንነት ዝተመርኮሰ እዩ። ብዛዕባ ውህደት ኣብዚ ኣገዳሲ ኣህጉራዊ ማያዊ መስመር ዝርከባ ሃገራት ክንዛረብ እንተኾይንና ብቐዳምነት ዝመጽእ ምርግጋጽ ጸጥታዊ ውሕስነት እዩ። ሃገራት ቀይሕ ባሕሪ ብዘይ ናይ ወጻኢ ምትእትታው ባዕለን ወታደራውን ጸጥታውን ውሕስነት ናይዚ ኣገዳሲ ማያዊ መስመር ከረጋግጻ ኣለወን ዝብል ርእይቶ እዩ ዘለና። ብድሕሪኡ ጉዳይ ምትሕግጋዝ ኣብ መንጎአን ክመጽእ ይኽእል። ግብረ ሽበራ፣ ንግዲ ምስጋር ደቂ ሰብን ካልእ ዘይሕጋዊ ንግድን ንምምካት ንጹር ውጥንን ስትራቴጂን ክህልወን ኣለዎ። ኣብዚ ኣገዳሲ ማያዊ መስመር ጸጥታን ርግኣትን ንምውሓስ ኣብ ወታደራውን ጸጥታውን መዳያት ናይ ምትሕግጋዝ መካኒዝም ክህሉ ኣለዎ። ኩለን ኣብ ገማግም እዚ ባሕሪ ዝርከባ ሃገራት ኣብዚ ጉዳይ እዚ ሓላፍነት ክስከማ የድሊ። ነፍሲ ወከፍ ሃገር ከከም ዓቕማን ትሕዝቶኣን ኣበርክቶ ትገብር። ኣብቲ ዘቕረብናዮ እማመ ኣብ ጉዳይ ምውሓስ ጸጥታ ናይ ወጻኢ ምትእትታው ክህሉ ከም ዘይግባእ ገሊጽና ኢና። ምኽንያቱ ጠንቂ ዘይምርግጋእ ክኸውን ስለ ዝኽእል። ናይ ወጻኢ ሓገዝ ኣድላይ እንተኾይኑ ኣብ መንጎ ሃገራት እቲ ዞባ ብዝግበር ምምኽኻር ዝፍጸም ይኸውን። ልኡላውነት ናይዚ ማያዊ መስመር ዝዕቀብ ብሃገራት ናይዚ ዞባ እዩ። ነዚ ድማ መካኒዝምን ምትሕግጋዝን ክህሉ ኣለዎ። ቀይሕ ባሕሪ ልዑል ስትራቴጂካዊ ኣገዳስነት ዘለዎ ከባቢ ከም ምዃኑ መጠን ኣብ መንጎ ኣባል ሃገራት ናይዚ ዞባ ድልዱል ምትእስሳር ክህሉ የድሊ። ኣብ ክሊ እዚ መረዳእታ እዚ ኣብ መንጎ ኤርትራን ንግስነት ስዑድ ዓረብን ዝህሉ ምትሕግጋዝ ብደረጃ ዞባ ንዝግበር ምትሕግጋዝ ኣብ ምዕዋት ደራኺ ተራ ክጻወት ዝኽእል እዩ። ክቡር ፕሬዚደንት፣ ብኣጋጣሚ ዋዕላ መራሕቲ ኣፍሪቃን ስዑድ ዓረብን ምስ ዝተፈላለዩ መራሕቲ ሃገራት ኣፍሪቃ ርክባት ኣካይድካ ነርካ። ንኣብነት ምስ መራሕቲ ሱዳን፣ ደቡብ ሱዳንን ምስርን። እዘን ሃገራት እዚኣተን ጎረባብቲ ናይዚ ኣብ ጸገም እትርከብ ሱዳን እየን። ብዛዕባ ሽግር ሱዳንን ኣፈታትሕኡን ተዘራሪብኩም ዶ? ሽግር ሱዳን ዘለዎ ምትሕልላኽ ኣብ ግምት ብምእታው ንምፍትሑ ኣብ መንጎ ጎረባብቲ ሃገራት ሱዳን ምትሕግጋዝ ዝሓትት እዩ። ብዘሎና ተመክሮ ናይ ዘተ መድረኻት ምብዛሕ ንባዕሉ ብድሆ እዩ። ሱዳን ካብ ዘላቶ ክውንነት ክትወጽእ እቲ ሽግርን ጠንቅታቱን ብዝግባእ ተረዲእካ መጻኢ ፍታሕ ዘረጋግጽ ምቹእ ሃዋህውን ባይታን ምፍጣር የድሊ። እንተኾነ እቲ ዘሎ ናይ ወጻኢ ምትእትታውን ኣጀንዳታቱን ኣብ ሱዳን ዝኸፍአ ምትሕልላኽ ብምፍጣር ነቲ ሽግር ናብ መላእ ዞባ ከም ዝልሕም ንምግባር ዝዓለመ እዩ። ካብዚ ንምውጻእ ዕቱብን ሓቀኛን ተበግሶ ጎረባብቲ ሃገራት የድሊ። የግዳስ ብዝሒ ተበግሶታት ንባዕሉ ብድሆ ይኸውን ኣሎ። ተበግሶ ኢጋድን ሕብረት ኣፍሪቃን ዝበሃል ኣሎ። ተበግሶ ስዑድ ዓረብን ኣሜሪካን ካልኦትን እውን ኣሎ። እዚ ነቶም መፍትሒ ከቕርቡ ዘይክእሉን ኣብ ውሽጣዊ ጉዳይ ሱዳን ኣትዮም ርግኣት ዞባና ክህውኹ ዝደልዩን ናይ ወጻኢ ሓይልታት ምኽንያት ዝፈጥር እዩ። ጉዳይ ሱዳን ንምፍታሕ ሓደ ናይ ዘተ መኣዲ ጥራሕ ክህሉ ኣለዎ። ብዛዕባ እዚ ጉዳይ እዚ ምስ ኣሕዋት ንግስነት ስዑድ ዓረብ፣ ምስሪ፣ ሱዳንን ደቡብ ሱዳንን ንዘራረበሉ ኣለና። ጎረባብቲ ሃገራት ዝወሰድኦ ናይ ካይሮ ተበግሶ ኣሎ። እዘን ሃገራት በቲ ኣብ ሱዳን ዝኸይድ ዘሎ ምዕባለታት ብቐጥታ ዝጽለዋ እየን። ስለዚ ሽግር ሱዳን ንምፍታሕ እቲ ዝበለጸ ናይ ዘተ መንበር ንሱ እዩ። ኣብ ናይ ካይሮ መንበር ስዑድ ዓረብ ኣይተሳተፈትን። ዘይምስታፋ ጌጋ እዩ። ስለዚ ናይ ስዑድ ዓረብ ተሳታፍነት ክህሉ ኣለዎ። ብዛዕባ እዚ ጉዳይ እዚ ምስ ዞባውያን መሻርክትና ንመያየጥ ኣለና። ነዚ ባይታ እዚ እንተ ደኣ ኣረጋጊጽና ምቹእ ሃዋህው ብምፍጣር ኣሕዋት ሱዳናውያን ሽግሮም ባዕሎም ንምፍታሕ ዕድል ክረኽቡ እዮም። እዚ ሕጂ ንሪኦ ዘለና ዝተፈላለየ መናብር ዘተ ኣብ ጉዳይ ሱዳን ውጽኢት ናይ ዝተፈላለየ ውሽጣውን ግዳማውን ረቋሒታት እዩ። እቲ ሎሚ ኣብ ሱዳን ዘሎ ክውንነት ውጽኢት ዝተሓላለኸ ፖለቲካዊ፣ ቁጠባዊ፣ ጸጥታዊ፣ ዲፕሎማስያዊ፣ ጂኦፖለቲካዊ ረቋሒታት እዩ። እዚ ኩነታት እዚ ህዝቢ ሱዳን ናብ ፍንው ናይ ተቃውሞ ምልዕዓል ክኸይድ ዝደረኸ እዩ። ስለዚ ሱዳን ናብ ርሁው መድረኽ ክትሰግር ሓደ ናይ መዘተይ መንበር ጥራሕ እዩ ዘድሊ። ነቲ ሽግር ብቐንዱ ክፈትሕዎ ዝኽእሉ ሱዳናውያን እዮም። ዕድሎም ንምውሳን ከኣ ግድን ክሳተፉ ኣለዎም። ምስ ኣሕዋት ምስራውያን ዝተዘራረብናሉ ጉዳይ ንሱ እዩ ነይሩ። ክሳብ ሕጂ ኩሉ ተበግሶታት ኣይተዓወተን። ምኽንያቱ ውሽጣዊ ኩነታት ምቹእ ስለ ዘየለን ናይ ወጻኢ ምትእትታው ድማ ነቲ ሽግር ኣብ ምትሕልላኽ ኣስተዋጽኦ ይገብር ስለ ዘሎን። ክቡር ፕሬዚደንት፣ ንኹነታትን ምዕባለታትን ሃገራት ምዕራብ ኣፍሪቃ ኣብ ውሽጢ ዝፍጸም ዘሎ ምቅያራት ከመይ ትሪኦን ትከታተሎን? ምስ ዝተፈላለዩ መራሕቲ ሃገራት ምዕራብ ኣፍሪቃ እውን ተራኺብካ ነይርካ ኢኻ። ጉዳይ ምዕራብ ኣፍሪቃ ነዊሕ ታሪኽን ብዙሕ ምትሕልላኽን ዘለዎ እዩ። ይኹን እምበር መርገጺና ንጹር እዩ። እቲ ጉዳይ ከምቲ ዝበሃል ኣብ ልዕሊ ሲቪላዊ ወይ ብዴሞክራሲያዊ ምርጫ ዝመጹ መንግስታት ዝተገብረ ዕልዋ ኣይኮነን። እቲ ዘሎ ፖለቲካዊ ክውንነት ከምኡ ኣይኮነን። ንባብና ኣብ ክውንነት ኣፍሪቃ ንሕሉፍ መድረኻት ኣብ ግምት ዘእተወ እዩ። ቅድሚ 60ታት ኣህጉር ኣፍሪቃ ዝሰገሮ እዋን መግዛእቲ ነይሩ እዩ። ብድሕሪኡ ኸኣ ዝተፈለየ መግዛእታዊ መልክዕ ዝነበሮ መድረኽ ዝሑል ኲናት መጺኡ። ቀጺሉ ድማ ንዓለም ክግብት ዝሃቀነ ኣሃዳዊ ቁጠባዊ ስርዓት ስዒቡ። እዚ እውን ዳርጋ ሓድሽ መግዛእቲ እዩ። መግዛእታውያን ሓይልታት ንጸጋታትን ዕድላትን ሃገራት ኣፍሪቃ ንነዊሕ ተቖጻጺሮም ጸኒሖም እዮም። እቲ ኩነታት ከኣ እናኸፍአ ከይዱ። ዝሓለፉ ተኸታተልቲ ስርዓታት ኣፍሪቃ ዝበዝሑ ንመግዛእቲ ዘገልገሉ ወይ ወከልቲ እዮም ነይሮም ክበሃል ይከኣል። ምስ ሓይልታት መግዛእቲ ኮይኖም ከኣ ጸጋታት ኣፍሪቃ ይዘምቱ ነይሮም። ኣብ ኣህጉር ኣፍሪቃ ዝረአ ዘሎ ምልዕዓላት እምበኣር ውጽኢት ናይቲ ሃገራት ኣፍሪቃ ዘሕልፋኦን ዘሕልፍኦ ዘለዋን ጊላነት እዩ። ቀዳሞት ኣፍሪቃውያን ኣቦታት ንኣህጉር ኣፍሪቃ ካብ መግዛእቲ ሓራ ንምውጻእን ባህርያዊ ጸጋታት ኣፍሪቃ ኣብ ረብሓ ኣፍሪቃውያን ንምውዓልን ዝነበሮም ባህጊ ቦቶም ዝሰዓቡ ስርዓታት ኣፍሪቃ በርዒኑ እዩ። እዚ ታሪኻዊ ድሕረ ባይታ ከኣ እዩ ነዚ ሕጂ ዝረአ ዘሎ ምልዕዓላት ዝፈጠረ። ካብ ጊላነትን ምዝመዛን ሓራ ንምውጻእ ኣብ መንጎ ሃገራት ኣፍሪቃ ግድን ምትሕግጋዝን ምድግጋፍን ዘድልየሉ መድረኽ እዩ። የቐንየለይ ክቡር ፕሬዚደንት ነዚ ዕድል እዚ ስለ ዝሃብካኒ። እምበኣርከስ ዝኸበርኩም ተኸታተልትና ናይ ሎማዓንቲ ትሕዝቶና ኣብዚ ዛዚምና ኣለና። ሓደሽቲ መደባት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።